ከብሒ፣ ከብሒ፣ ታሪኽ፣ ታሪኽ። ሰላም፣ ከመይ ቀኒኹም ተኸታተልቲ መደብ ዕላል ምስ ታሪኽ? ከተማ ከረን ንምሓዝ ኣብ ዝተገብረን ዘይተዓወተን ፈተነ መጥቃዕቲ ብምትኳር፣ ሓንቲ ቦጦሎኒ ናይ ክፍለ ሰራዊት 61 ዘጓነፋ ብድሆን ጸገምን ዘዘንቱ ገለ ካብ ተሳተፍቲ ናይቲ ኲናት ተዘክሮ ናይታ መዓልቲ ከካፍሉና እዮም። ኣዳላውን ኣቕራብን እዚ መደብ ኤፍረም ግደ፣ ንምክትታልኩም ኣቐዲመ ዕድመኩም። ኣብ ኲናት ክትደፍእን ክትድፋእን ንቡር ባህሪ ናይ ውግእ እዩ። ህዝባዊ ሰራዊት ሓርነት ኤርትራ ኣብ ፈለማ ሰብዓታት ምስቲ ክሳብ ኣፍንጭኡ ዝዓጠቐ ሰራዊት ደርግ ክገጥም እንከሎ፣ ብዘይካ ፈኮስቲ ብረት፣ መካናይዝድን ከቢድ ብረትን ኣይነበሮን። ተጋዳላይ ግን ንጸላኢ ብጥይቱን ብብረቱን ዝብል ንቕሓት ተዓጢቑን፣ ነዚ መምርሒ ከም ድግድጊት ሸጥ ኣቢሉን ሳላ ስኑ ነኺሱ ዝመከተ፣ ካብ መዓልቲ ናብ መዓልቲ ብፎኪስ ብረት ዝጀመረ ምስላብ ንብረት ጸላኢ ናብ ምምራኽ ስታሊን ኦርጋን እዩ በጺሑ። ኣብ መወዳእታ ዕርብርብ ናይ ጸላኢ፣ ህዝባዊ ሰራዊት ብኹሉ መዳይ እንትርፎ ነፈርቲ ውግእ፣ ኩሉ ዓይነታት ሰራዊት ክውንን በቒዑ እዩ። ነቕ ዘይብል መዓንጣ ትበተኽ ኣጋር ሰራዊት፣ ተኲሱ ዒላምኡ ዝጭምት መካናይዝድ ሰራዊት፣ ንገበል ሓይሊ ባሕሪ ኢትዮጵያ ነበረያ ነበረ ዝገበረ ውልዶን ኣድማዕን ሰራዊት ሓይሊ ባሕሪ፣ ካብ ጻጸ ሓኸለ ከውጽእ ዝኽእል ስልጡንን ዝተራቐቐን ሰራዊት ስለያ፣ ኣብ ዝደለዮ ሰዓት ንጸላኢ ዘሰንክልን ዘዕኑን ሰራዊት ሃንደሳ፣ ኮታ ብኹለንተንኡ ኣብ ጥርዚ ብቕዓት ዝበጽሐ ሰራዊት እዩ ተሃኒጹ ኣብ ግዜ ብረታዊ ቃልሲ። እዚ እቲ ተዋጋኢ ሰራዊት ክኸውን እንከሎ፣ ኣብ ደጀን ዝነበረ ንሰራዊትን ህዝብን ዘገልግል ትካላት ማሕበራዊ ኣገልግሎት እውን ካብ ኩሉ ኩርናዕ ዓለም ኣድናቖት ዝረኸበ ህዝባዊ ግንባር ዝንየተሉ ስራሓት እዮም። እዚ ኩሉ ወኒንካን ኣብ ጥርዚ ብቕዓት በጺሕካን እናሃለኻ ግን፣ ኣብ ውግእ ንእሽተይ ናይ ሓበሬታ ጌጋ ወይ ሱልካ እንተተፈጺምካ ግን፣ ገዚፍ ተዋጋኢ ሰራዊትካ ኣብ ሓጺር ሰዓታት ክህሞኽ ይኽእል እዩ። ህዝባዊ ግንባር ንጸላኢ ብኸምዚ ብልጫን ሓሞትን እዩ ዝበልጾ ነይሩ። ዝበዝሕ እዋን ድማ ኣብ ልዕሊ ጸላኢ ነዚ ብልጫታት ብምጥቃም ሰፍ ዘይብል ክሳራ የውርድ ነበረ። ሳሕቲ እውን ጸላኢ ነዘን ብልጫታት ተጠቒሙ ንህዝባዊ ሰራዊት ዝሃስየሉን ተጋደልቲ ዘይተደልየ መስዋእቲ ዝኸፍሉሉ እዋን እውን ነይሩ እዩ። ሓንቲ ኣብነት ናይዚ ኣብ 1988 ከረን ንምሓዝ ኣብ ዝተገብረ ሓጺርን መሪርን ኲናት ንሓንቲ ቦጦሎኒ ናይ ክፍለ ሰራዊት 61 ዘጓነፋ ምጥቃስ ይከኣል እዩ። እታ ቦጦሎኒ ካልኣይቲ ቦጦሎኒ ናይ ብርጌድ 13 ናይ ክፍለ ሰራዊት 61 እያ። ኣባላት ናይዛ ቦጦሎኒ ዝነበሩ 28 ዓመታት ንድሕሪት ተመሊሶም ነታ መራር መዓልትን ኲናትን ዝነበረ ኩነታትን ይዝክሩ። ኣነ የዕብየት ወልደመድህን እበሃል። ቦጦሎኒ 2 13 61 ኮይነ እየ ተሳቲፈ። እዚ ኲናት እዚ ልክዕ ሰዓት 5 ዕለት 11 88 እዩ ጀሚሩ። ንሕና ነዚ ቦታ እዚ ምናልባት ኣብቲ ኣበጋግሳና ህንጡይነት ነይሩ ክኸውን ይኽእል እየ ዝብል ኣነ ክሓስቦ ከለኹ፣ ሕጂ ንዓና እቲ ብፊት ዝመፀ ፀላኢ ኣይኮነን ኣጥቂዕና። ነቲ ሰራዊት ኢትዮጵያ እውን ኣሰንባሪ ዝኾነ መጥቃዕቲ ኣውሪድናሉ ኢና፣ ኣጉዲምናዮ ኢና። እንተኾነ ግን ብድሕሬና ዘይተፈለጠ ወይ ብድሕሬና ዘይተገምገመ ዝፀንሐ ሓይሊ ብድሕሬና ኣትዩ ክሃርመና ስለ ዝጀመረ ኣብ ክልተ ሓዊ ተቐርቂርና። እቲ ኩነታት ከምቲ ዝተሓሰበ ወይ እቲ ውድብ ዝሓሰቦ ወይ እቲ ኣሃዱ ዝሓሰቦ ክኸውን ኣይከኣለን። ውፅኢት ናቱ ከዓ ክሳራ ኣብታ ቦጦሎኒ ወፂኡ፣ ካብ ኣዘዝቱ ጀሚርካ ክሳዕ ስታፋቱ ዳርጋ ቦጦሎኒ ክልተስ ብምሉኡ ተሰዊኡ ክትብሎ እዩ ዝቐልል ካብ ወፂኡ ክትብሎ። እቲ ዝወፀ ከማን ብጅግንነት እንዳተዋግአ፣ ክስከም ዝግብኦ ክለዓል ዝግብኦ እንዳልዓለ እንዳተኸላኸለ እዩ ወፂኡ። ነብሲ ወከፍ ሰብ ፒኣር ስለላቶ ካላሽን ተሰኪሙ፣ ሓላፊ ካላሽን እንዳተዋግአ፣ ሓላፊ እውን ብሬን እንዳተዋግአ፣ ምድፋዕ ሕጂ ስዋእ፣ ሓላፊ ትክእ፣ ሓላፊ ስዋእ፣ ሓላፊ ትክኦ ከምኡ እንዳገበረ እዩ። እቲ መስርሕ ግን 100 ካብ 100 ብድሕሬናን ካልእ ማልእን እንተደየጋጠም ነይሩስ ክንዕወተሉ ንኽእል ድብል ስምዒት ነይሩ እዩ። ወፂና ኢና እውን ነርና ዝበል፣ ግን ከምቲ ድሓሰብናዮ ኣይኮነን። ኣባና ኣብ ቦጦሎኒ 2 ዝወረደ ሓደጋ ከዓ ነቲ ግንባር ብምሉእ ጸልይዎ ጥራይ ዘይኮነስ፣ ንሕና ኣብኡ እቲ ድሓሰብናዮ ክሰልጥ ኣይከኣለን፣ ኣይሰለጠን። ኣማሲኡ ካብቲ ቦታ ክሳራና ተሰኪምና ክንወፅእ ተገዲድና። ስመይ መድሃኔ ተስፋማርያም ቁሬስ ዝበሃል። ከምቲ ክገልጾ ዝጸንሐ፣ እቲ ስራሕ ልክዕ ሰዓት 5 እዩ ተጀሚሩ። ሰዓት 5 ክጅምር ከሎ ግዜ እውን ኣይሃበን፣ ግዜ ኣይሃበን። ጸላኢ ከምቲ ትጽበናዮ ኣይኮነን። እቲ ተሓሳስባ ዝነበረ ወይ ተልእኾ ዝነበረ የማን ጸጋም ገላሊኻ ንውሽጢ ከረን ንምእታው እዩ ነይሩ። ኣብ መጨረሻ ግን ነዚ ዕድል እዚ ክህበና ኣይከኣለን። ልክዕ ጸላኢ ዓቐኑ ዘይተፈልጠ ወይ ሚዛኑ ዘይተፈልጠ ጸላኢ ብየማን ጸጋም ነቲ ኣሃዱ ናብ ሓደ ጸቢብ ቦታ ከእትዎ እዩ ፈቲኑ። ካብዚ እቲ ኣሃዱ ኣብ ክሰርሓሉ ዘይክእል መድረኽ በጺሑ ማለት እዩ። መመላእታ ናይታ ክገልጻ ዝጸንሐ ክብለካ ክእል ማለት እዩ። እንዳጸበበ እንዲ ከይዱ ሰብ ይወፈ እዩ ነይሩ። ጸላእኻ ከም ሕሱም እዩ ዝረግፍ ነይሩ። ብ360 ዳርጋ ናብ ከበባ፣ ናብ ሙሉእ ከበባ ገጹ ከይድ ስለ ዝነበረ ሰብ ስዋእ ነይሩ። ጸላእኻ ረግፍ እዩ ነይሩ። እዚ ኩሉ መስዋእቲ ተኸርዲኑ፣ ተኸርዲነ እውን ኣይበለን። ሰብ ከይተጨነቐ ነቲ ዝመጽእ ነበረ ጸላእሲ ከም ሕሱም እዩ ዘርግፎ ነይሩ። ኣብ መጨረሻ ግን ጸላኢ እንዳጻዕጸዐ ሰብ እንዳጎደለ ስለ ዝኸይድ፣ ገሌና እንዳተዋጋእና፣ ገሌና ከዓ ነቶም ዘለውና ክስሕቡ ከም ዘለዎም ድሕሪት ከብሉ ከለዉ እንዳገበርና ንድሕሪት ገጽና ኢና ነብል ነርና። ግን ስጋብ እቲ መጨረሻ ነፍሲ ወከፍ ሰብ እጃሙ እንዳበርከተ፣ እንዳተወፈየ፣ እንዳተዋግአ፣ ጉልባብ እንዳገበረ፣ ዋላ ስጋብ ብቕድሚት እውን፣ ብቕድሜና እውን፣ ብቕድሜና ነበረ ሸናጥሮ እውን ስጋብ ጸላኢ እውን ከምዚ ኢሉ እውን ተዓጺፍና። ስጋብ ንቕድሚት፣ ንድሕሬና ገጸን ከብላ ጀሚረን። ንየማን ጸጋም እንዳገልሀ ስጋብ ታሕቲ ንበጉ ገጹ ክወርድ ክኢሉ ማለት እዩ። ስለዚ እቲ ሃዋህው ኣዝዩ ዘየላቡን ከቢድ መስዋእቲ ዝኸፈለን ከቢድ ዝኾነ ተወፋይነት ዝሓተተን ከቢድ ቆራጽነት ዝሓተተን እዩ ነይሩ። እቲ ሃዋህው ክትሪኦ ከለኻ ኣብ መጨረሻ ኢዱ እውን እንዳሃበ ነይሩ ኢልካ ክዛረበሉ ኣይትኽእልን ኢኻ። ኣብታ ናይ ሞትን ሕየትን እቲ ድብጆ እንዳተበጀወ እቲ ታሪኽ ተፈጺሙ። ኣዝዩ ግዜ ዝህብን በዳህን ኲናት እዩ ነይሩ ኢለ ክገልጾ ክእል ማለት እዩ። ኣነ እቲ ታሪኽ ተፈጺሙ ድብሎ ናይ ብሓቂ ተጋዳላይ ዕላምኡ መጨረሻ ኣዛዚ ቦጦሎኒ ምሕረተኣብ ጸገዳይ መግለጺ ክህበና ከሎ ከረን ቆሪሽና ድራርና ዓተከሌዛን ኢልና። ተጋዳላይ ከዓኒ ከረን ዓተከሌዛን ኢሉ ማዕዱ ነይሩ። ዘይተጸበዮ ስለ ዝጸንሖ ኣንጸርጺሩ እዩ፣ ኣንጸርጺሩ እዩ፣ ሓሪቑ እዩ። ካብኡ ክምለስ እውን ኣይተዋሓጠሉን። ግን ግድን ስለ ዝኾነ ነቲ ህሞት ተቐቢልዎ፣ መስዋእቲ እንዳኸፈለ፣ ንጸላኢ እንዳርገፈ፣ በቲ መስርሕ ንድሕሪት ክንስሕብ ተገዲዱ ማለት እዩ። ስለዚ ሕርቃን ነይሩ፣ ነድሪ ነይሩ። እቲ ዝተዋሃበና ተልእኾን እቲ ባይታ ዝጸንሓናን ሰማይን ምድርን ስለ ዝኾነ፣ ኣዝዩ ሰማይን ምድርን እዩ ነይሩ። እወ፣ እቲ እሱ እንዲ እቲ ዕላማ፣ ንሕና ዝሓሰብናዮን ጸላኢ ዝሓሰቦን፣ እቲ ንሕና መግለጺ ከምዚ መድሃኔ ክብሎ ዝጸንሐ ወዲ ጸግዳይ፣ ህንጡይነት እውን ነይሩ ኢለ እየ። ኩላህናስ ነቲ ቦታስ 100 ካብ 100 ተኣማሚንናሉ ክንሕዞ ኢልና ኢና መጺና። ግን እቲ ኩነታት ዘጋጠመና ዘይሓሰብናዮ ብድሕሬና ብቕድሜና መጺኡ። ውጽኢት ናይዚ ከዓኒ መስዋእቲ ክበዝሕ ክኢሉ። ኣብኡ ዝተፈጸመ ጅግንነት ግን ኣነ ብዓቕመይ ክገልጾ ቁሩብ እቲ ጅግንነት እቶም ኣብቲ ውዕሎ ዝጠፍኡ ወይ ዝተሰውኡ ጀጋኑ ሓለፍቲ ኮኑ ተራ እንተ ድገልጽዎ፣ ንኣብነት ኤልሳ ኣብርሃ ጓል ሽልን ተኾነት ጓል 20 ዓመት እያ፣ ካብኡ ትሓልፍን እያ። ማህፀና ተሃሪማ ክሳብ ሕጂ ክትወልድ ኣይከኣለትን። በዓል ምሕረት ተሃሪመን፣ ምሕረት ገብረስላሴ ተማሪኸን ኣብቲ ሽግር እውን ከም ዝወዓልኩ መጠን እዘን ሰባት እዚኣተን ብኣካል እዘን ዝብለካ ኣለኹ፣ ኤልሳ ኣብርሃ ጓል ሽልን ኦፕሬተር ናይ ሓይልና እያ። እዚ ጅግንነት እዚ ተመሊስካ ክትሰርሖ ዘይትኽእል ኣዝዩ ጽንኩር ኲናት፣ ብርቱዕ ኲናት፣ ደየላቡ ብየማን ብጸጋም ሰብ ከዓኒ ንድሕሪኡ ንቕድሚኡ፣ ምክንያቱ ዝረኣየ ነበረ እሱ ከረን ቆሪስካ ኣስመራ ዓተከሌዛን ድራርካ ድብል ኣተሓሳስባ ምናልባት ህንጡይነት ነይሩ ክኸውን ይኽእል እዩ። ግን ህንጡይነት እውን ኣይኮነን፣ ናይ ምግባር ዓቕሚ ናይቲ ውድብ የነጽር ስለ ዝኾነ፣ ካብኡ ተበጊሱ እዩ ከዓ ወዲ ጸገዳይ ምሕረተኣብ ተኪኤ ነዚ መግለጺ እዚ ንዓና ክህበና ዝኸኣለ። ብሓፈሻዊ እቲ ሃዋህው ከምዚ ክንብሎ ዝጸናሕና ኣብኡ ዝተፈጸመ ጅግንነት ኣዛዚ ቦጦሎኒ እኮ እዩ። ማሕረምቲ ኣጋጢሙ ነብሰ ቅትለት ፈጺሙ። ኢድ ጸላኢ ኣክንዲ ድሕዘንስ ካብዘን ኣብዘን ጨናውቲ እዚአን ኢደይ ድህብሲ ቡምባይ ሰቲ ግቡእ ክፍጽም ክኽእል ኣለኒ። ነዚ መወዳድርቲ ኣይነበረን። እዚ ኩሉ ሰብ የማን ጸጋምካ እንዳወደቐ ትም ኢልካ ትዋጋእ። ትም ኢሉ እዩ ዝቕጽል ትውግእ። መዓስ ኢኻ ትወድቕ? ኣብ ናይ ትፈልጣ ኢኻ ነብስኻ። ሰብ ክወድቕ ትሪኦ፣ ኣነ ደኣ መዓስ እየ እውን ዝወድቕ ኢኻ ትብል። ዕረፍቲ ኣይነበሮን። ዓቕሚ ዝነበረና ዝነበረ ዳርጋ 90% ዓቕሚ ናይቲ ኣሃዱ ኣብኡ እዩ ወዲቑ ማለት እዩ። ሕጂ ኣብዚ ዝተፈጸመ ጅግንነት ኣነ መዳርግቲ የብሉን። ቀዲመ ክብለካ ጸናሕኩ መግለጺ ሂብና እዩ። ኣብኣ ከዓ ተሰዊኡ። ኣቐዲሙ ተወጊኡ። ኣብ መጨረሻ ከዓ ነብሱ ፈንጂሩ ዓወት ንሓፋሽ እንዳለ ከዓ ግቡእ ፈጺሙ ሓሊፉ ማለት እዩ። ኩሎም እቶም ብድሕሪኡ እቶም ኣብኡ ዝነበሩ ካብ ተራ፣ ካብ ዝዓበየ ሓላፊ፣ ካብ ታሕቲ ሓላፊ ከዓ ልክዕ ከምዚ መገዲ እዮም ሓሊፎም ማለት እዩ። ስለዚ እቲ ሃዋህው ናይቲ ኲናት ኣየላቡን እዩ። ግን ኣብኡ ዝተረኣየ ጅግንነት ኣነ ክገልጾ እውን ዓቕሚ ሓጽረኒ። ኣዝዩ ከቢድ ዝኾነ ተወፋይነት እዩ። ምኽንያቱ ኣብ ሓንቲ ሽንጭሮ ኢና ተኣኪብና። ናብዚኣ እንተሰገርካ በዚኣ ትሃርመካ፣ ናብዚኣ እንተሰገርካ እውን በዚኣ ትሃርመካ። ሕጂ እቲ ኩነታት ዘላቡ እውን ኣይነበረን። መጨረሻ ከምኣ እናገበረት ክወጽእ ዝኽእል ሰብ ወጺኡ፣ እቲ ክተርፍ ዝኽእል ከኣ ኣብኣ ተሪፉ። ሕጂ ብሓፈሻዊ ክትሪኦ ከለኻ ተወፋይነት ናይቲ ኣሃዱ ብልክዕ እቲ ዘጋጠሞ ኣጋጢምዎ እንዲ፣ ግን እቲ ክገብሮ ዝኽእል ኢዱ ከይሃበ ንጸላኢ እንዳርገፈ እዩ። እቲ ክወጽእ ዝኽእል ወጺኡ፣ እቲ ክተርፍ ዝኽእል ከኣ ኣብኣ ክተርፍ፣ ግቡእ ፈጺሙ ክተርፍ ክኢሉ ማለት። ስለዚ እቲ ጅግንነት ኣነ እዚ ኢለ ክገልጾ ኣይክእልን እየ። ኣዝዩ ቅያ፣ ኣዝዩ ከቢድ ዝኾነ ስራሕ እዩ ሰሪሑ። ኣብ መጨረሻ ከኣ ብኸምዚ መገዲ እቲ ክወጽእ ዝኽእል ወጺኡ፣ ብኸምዚ ኣሳይ ክግለጽ ይከኣል ማለት እዩ። ሽመይ ኤልሳ ኣብርሃ ተኽለማርያም በሃል፣ ጓል ሽልን ሳጓይ። ኣብዛ ናይ ጅፋ ማለት ኣብቲ ዝነበርኩሉ ኣሃዱ፣ ክፍለ ሰራዊት 61፣ ብርጌድ 13፣ ቦጦሎኒ 2፣ ሓይሊ 2 እየ ነይረ። ኣብዚ ኩነታት እዚ ካብ ተበገስናሉ ሓደ ውሱን ቦታ ውዒልና ማለት እዩ። ፍርቂ ለይቲ ገለ ዝኸውን ኣብዛ ናይ ጎልጎል ናይ ሸንሻፊት ትበሃል ሩባ ናይ በጉ፣ ኣብ በጉ የዕሪፍና። ሙሉእ ማሉእ ለይቲ ክንከይድ ኢና ሓዲርና። ናብዛ ናይ በጉ ምስ መጻና ከዓኒ ቁሩብተ ምስ ኣዕረፍና ኣብቲ ናይ ወጋሕታ ናይ ሰዓት 4፣ 3:30፣ 4 ናይ ተበገስ ኩነታት መጺኡ። ንበጉ ሰጊርና ናብዛ ናይ እንዳ ሬድዮ እቲ መምርሒ ዝነበረ፣ ንሕና ብፍላይ እታ ቦጦሎንና ዝነበረት ነተን ደሎ መሰናኽል ቀዳምነት ሓሊፍካ፣ እታ ታባ ነይራ ሓንቲ እንዳ ሬድዮ ትበሃል፣ ንዓኣ ብቐጥታ ኣጥቂዕኻ ብትሕቲ ኣለዋ ናይዛ ነጅፋ 20 ታንክታት ምስኣ ንምጭፍላቕ እዩ ተባሂሉ። በዚ ብኣጋጣሚ ኩነታት እዚ ሬድዮ ኦፕሬተር እየ ነይረ ኣነ ሽዕኡ። እዚ ሓይሊ ጸጥታ ርክብ ከቢሩ ስለ ዝነበረ፣ በቲ መንገዲ እቲ ዓቕሚ ናይቲ ጸላኢ ተወሲኹ ከም ዘሎ ተፈሊጡ እዩ። ኣብቲ ናይ ዝተበጽሐ ክስታይ ስለ ዘየለ፣ እቲ ሬድዮ ርክባት ተዓጽዩ ስለ ዝነበረ፣ ጸጥታ ርክብ ተኸቢሩ ስለ ዝነበረ፣ ዲናዮ ንኣቱ ከለና፣ መቸም ሃንደበት ጸላኢ የእትየናና እየን። የእትየናና ኣብ ተኸርዲና። መጀመርታ ክንኣቱ ከለና፣ ኣብ ሓንቲ ጽብብ ዝበለት ቦታ፣ ናብታ ታባ ንምድያብ ታኒካታት ዝጸንሓና ኣስቀለ ቆራሕራሕ ምስ በለ ጸላኢ ሰሚዕና እዩ። ንሕና ኸኣ ቀስ ኢልኩም ስገሩ ምስ ተባህልና ቀጥታ ናብታ ታባ ንድይብ። ንሕና ቅድሚ ምኽፋትና ተኹሲ ንሰን ከፊተናልና። ሓደ መጸግዒ ዘይርከቦ ቦታ በጺሑ ሽዑ። በዚ ተበልካ ብሓንቲ እምኒ ረኺበልካ ክትዋጋእ ትደሊ፣ በየን ገጽካ ትረኽቦ። በታ ሓንቲ ተብል በየን ገጽካ ተጠሊዕካ ምትኳስ ይኸውን። ኣብቲ እዋን እቲ ኣነ ኣብቲ ናይ ወጋሕታ ሰዓት 6 ገለ ምስ ኮነ ይህረም። ጠጠው ኢለ እታኾስ ስለ ዝነበርኩ፣ ሬድዮና ዓጺፍና ስለ ዝነበርና፣ ዓጺፈ እታኾስ ስለ ዝነበርኩ፣ ሓደ ሕጂ ብጻይ ንዓይ እንታይ ብለኒ፣ "ጓሽልን፣ ጓሽልን ቡምባ" ብለኒ። ኣነ ብዚ ኣይ ምስቲ ዝነበረ ህርፋን፣ ምስቲ ዝነበረ ናይ ኳሕኳሕታ ናይታ ቡምባ ትኪ ክከታተል ኣይከኣልኩን። ኣብ ትሕተይ መጽኣት ንዓይ ትፍንጅረኒ። ንዓይ ትፍንጅረኒ፣ ምስ ፈንጀረትኒ ኣነ ንድሕሪት ተመሊሰ ብቐጥታ ምጽእ ተበልኩ፣ ክልተ ማእክነት ሓይሊ ከኣ ተሃሪሞም ጸኒሖም። ኣፍሮን ወዲ ሳልካን ዝበሃሉ። ንዕኡ እውን ተቓሊሶም እቲ ቆልዓ ይስዋእ ማለት እዩ፣ ኪዳነ ዝበሃል። ካብኣ ኣብኣ ንህርፍድ እዞም ክልተ ማእከልነት ሓይልና፣ ቦጦሎንና ኸኣ ወዲ ጸጋዳይን ወዲ ሃይለን ዝበሃሉ ኸኣ ኣብኣ ይስውኡና። መሓዙትና ብዙሓት ነይረን፣ በዓል ዑቕባ ተስፋይ ዝበሃላ፣ በዓል ማሕታ ዝበሃላ፣ ካልኦት ካልኦት ተሃሪመን ስለ ዝነበራ ንሕና ናብኡ ንገድፈን። ናይ ንግሆ በቃ ሓዛ፣ ጓል ኣንስተይቲ እያ ሓዛ፣ ወዲ ገባር እታ ግዜ እቲኣ ነይራ። ሓዛ ሓዛ ንበሃል ንሕና በቃ ከም ተረኣየካ ጠልዕ ኢልና ንኸይድ ንወፅእ። እቲ ጎልጎል ናይ በጎ ወዲእና። ኣነ ካብቶም ሙሉእ መዓልቲ ተዓሺገ ዝወዓልኩ ኣብ ከውሒ እየ። ይሰምዖ ነይረ። ቁሩብተይ ጎልጎል ምስ ወዳእና ማይ ስለ ዝሰተኹ ተዳኺመ ገለ ኣብ ሓንቲ በዓቲ ምስ ኣተኹ ከቋፀሮ ብዘይክእል መንገዲ ይኸውን ማለት እዩ። ኣብታ ናይ ፋዱስ ዝነበረሉ ግዜ ብፆትና እቶም ክወፁ ዘይክእሉ ነብሶም ዝፍንጅሩ ብዓይንና ንሪኦ ማለት እዩ። እቲ ናይ ቡምባ ተኹስን ናይ ገለን ኣብኣ ይውዕል። ናይ ምሸት በዓል ሎቕሚ ዝበሃሉ ገለ እንዳሓለፉ ከለዉ ቁሩብተይ ይሰምዖም ብፆትና ከም ምህላዎም ማለት እዩ። ይድሀ ምስ ሰብ ኣሎ ብዚ ገለ ኢሎም ኣብቲ ናይ መቐራም ንዓይ ወስዱን ጓል ሽልን ኣብ ናይ ሆስፒታል ኣብቲ ናይ ዝነበረሉ ናይ ሕክምና ቦጠለኒ ናብኡ የብሉኒ ማለት እዩ። መጀመርታ ግዜ ኣትየ እዚ ከቢድ ማህረምቲ ንዓይ ኣጋጢሙኒ። ኣነ እውን ካብቶም ዝሓለፉ ኣነ ሓይሽ፣ እቶም ዝሓለፉ ብዙሓት 575 ኣብቲ ናይ ስውኣት ክኾን ከሎ 65 ናይተን ደቂ ኣንስትዮ ማለት እዩ። እዚኦም ገዲፈ ኣነ ንድሕሪት ተመሊሰ ማለት እዩ። እዚኣ እታ ኩነታት ነይራ። እዛ ናይ ጅፋ ኩነታት እታ ዝመረረትን ሓያልን ዝኾነት ኩነታት እያ ነይራ። ኣነ ቆልዓ ነይርኒ ምሳይ ምልክት ገዛ ኣነ ተሃሪመ ኣለኹ ገዛይ ሬድዮኻ ሓዝ ክብሎ ከለኹ ብሬኑ ሒዙ ተጠሊዑ እዩ ዝዋጋእ ነይሩ። እቲ ተጋዳላይ ዝነበረ ዋላ እቲ ምኽርዳን እንከሎ ብትብዓት ትውግእ ንባዕሉስ ንጸላኢ ኣብቲ ግዜ እቲ ከዓ ንሕና ንኣሽቱ ኢና ነርና ኩላና ሓዊ ሓዊ ንጨኑ ንጸላኢ ካብ ኢድካ ምሃብ እንታይ ነይሩ? ንስኻ በዲህካ እቲ ታሪኽ ምስራሕ። ዕላማ ናይ ተጋዳላይ ኩሉ ግዜ ታሪኽ ሰሪሑ ንኽነብር ንኽኸይድ ጥራይ እዩ። ክንነብር ዝብል ክስታይ የለን። ተኸላኺልና ነቲ ዝነበረ ከዓ ጎንና ዝነበረ ከዓ ኣይተበስዐን። እምበሺ ደሓር ንዓና ክሳይ ረዳት ክመጻና ክኢሉ። ሕጂ ኩሉ ግዜ ሕልና ተጋዳላይ ብጣዕሚ ሓያልን መስተውዓልን ስለ ዝኾነ ተጋዳላይ ካብ ብርቱዕ ሓይሊ ነይርዎ። ዋላ እውን ክሳይ ኣይትበለን። ከምኡ ኮይንና ኢሉስ ኣይደነነን። ኣነ ናይ መሳርሕተይ ማለት ሓይለይ እኳ እንተኾነት እቲ ብቐጥታ ምሳይ መሳርሕተይ ዝነበረት ገዛኢ ሬድዮ ዓጺፉ መጀመርታ ማእክነት ሓይልታትናን ቦጠለናን ስለ ተበሉ ተሃረሙን ተሰውኡን መጀመርታ ርክብ ባዕሉ ኣካይዱ። ድሕሪ እውን ሬድዮ ዓጺፉ ብሬን ኣይፈልጣን እዩ ገዛኢ። ብሬን ሒዙ ከዓ ተተኺሱ። ተተኺሱ ገዛእ ግደፍ እንዳበልኩ ከለዉ ቀቅድመይ እንዳሓለፈ ከሎ ነይሩ ገለ ዓይነት ሸታሕታ ዝበለ እምንታትን ሩባን ንዕኡ ሰጊሩ እንዳበለና ኣብ ቅድመይ ገንጽሎ ስለ ዝረኣኹን ጻዕዳ ነገር ሪአ ገለ ኣነ ካብኡ ተቐቢለ እቲ ናይ ኮዳትን እታ ሬድዮን ትበሃል ተሃሪመ ከለኹ ንዑ ኣቢለ እታ ማራ ኣነ ደንቓን ናይ ካልኦት እኳ ኩሉ ጅግንነት እንተነበረ ናይ ገዛኢ ኣሰባብኣ ከዓ ኣዝዩ ዝሓለፈ እሞ ከዓ ንእሽተይ ብምንባሩ ብጣዕሚ ኣነ ገዛኢ ርስዐ ይፈልጥኒ ናይ ርስዐኒ ከዓ ለበዋ ዝብሎ ኩሉ ግዜ ብቓል ገለገለ ክተርፈካ ክእል እንድዩ። ከምዚ ኣጋጣሚታት ገለስ ሓሳብካ ብዙሕ ኣይትገልጾን ኢኻ። ብጽሑፍ መልክዕ ዋላ ሕጂ ናይ ጁፎ ኣልዒልካ እቲ ታሪኽ ናይቲ ተጋዳላይ እንድሕር ኣብ ኣስፊርካዮ እቲ ዝበለጸ ይኸውን። ኣብ መብዛሕትኡ ጽሑፋት ሕጂ ኣነ ዝሪኦ ብዛዕባ ታሪኽ ሰብ ብዙሕ ጽሑፋት የለን። ሕጂ ንዕኡ እቶም ሰብ ሓንጎል እቶም ደረስቲ ዝበሃሉ ንዕኡ ኣድህቦ ገይሮም ኣብ ቤት ትምህርትታት ሕጂ ሂስትሪ እንድሕር ታሪኽ ይመሃሩ ኣለዉ። ታሪኽ ናይቲ ተጋዳላይ ከም ናይ ቦታታት ኣምጺኻ እቲ ናይ መስዋእቲ ናይ ተጋዳላይ እቲ ሓቦን እቲ ኩሉ ነገር ትብዓትን ናይ ተጋዳላይ ክትምህሮም ክትክእል ኣለካ። ከምዚ ኢልካ ተዛሪብካ ሕጂ ንወፂእ ኢና ኣብቲ ኣባታት ኬድና ነዘራርቦም ተምሃሮትን ገለን ኣይከውንን እዩ። ግን ሕጂ ኣነ ብዙሕ ኣብ ውሽጠይ ኣለኒ። ክንክገልጾ ግን እዚ ሃንደበት ስለ ዝኾነኒ ከምጽኦ ኣይክእልን እየ። ስለዚ ኩሉ ግዜ ብጽሑፋትን ከም ገለ ገለ ክስታይ ጌርካ መደብ ጌርካ ዛንታ ቀዳሞት ናይ ምግዳል እንተምጽኻ ይሓይሽ ይብል። ሃይለ ክፍለ መንገሻ። መራሕ ሓይሊ ኮይነ ኣትየ። እቲ ሓይሊ ሲ ሕውስዋስ እዩ። ሞርታር ትሕዝ፣ ረሻሽ 14.5፣ ዶሽካ፣ ቢቴን፣ መድረዚ። ሕጂ እቲ ሓይሊ ተወፀለን ብሓፈሻ ኣብ ሰለስተ ቦታ እዩ ተኸፊሉ። እተን ክልተ ጋንታ ምስታ ቀዳመይቲ ተወፀለኒ ናይ 13፣ ክልተ ጋንታ ነዛ ሕጂ ናይ በዓል ወፀገላይ፣ ክልተ ጋንታ ኸዓ ምስ እንዳ 87 ብየማን ከምኡ ኢና ኣቲና። ብፍላይ ምስዛ ናይ በዓል ወፀገላይ ዝኣተወት ሕጂ ወፀገላይ ወዲ ሃይለን ምሳይ እዮም ክኸዱ ሓዲሮም። ብሓንሳብ ኢና ምስኦም ንዕኦም ሓገዝ ክትህብ ሽፍሽፊት ቦጠለን ኣትያ ናብ ከረን ክዘርግ ስለ ተመደበ ሓደ ዶሽካ፣ ሓደ ቢቴን፣ ሓደ 14.5፣ ሰለስተ ሞርታር 82 እየን። እዚአን ሒዝና ክልተ ጋንታ ሓደ 100 ኸውን ካብ ህዝቢ ሓገዝ ናይ ቦምባ ስኮም ሂቦምና ምስታ ቦጠለኒ ካብ ሩባ ሽቶል ተበጊስና ኢና ክንጓዓዝ ሓዲርና። እቲ ጉዕዞ ቁልቁል ኣለዎ። ምስቲ ከቢድ ሰኸም ከዓ ቀሊል ኣይኮነን። እቲ ከቢድ ብረት ከዓ ምስ ዕጥቂ እዩ። ኣብዚ ዕጥቂ እቲ ከቢድ ብረት ዝስከም ከምኡ ንኸይድ። ሕጂ በዓል ወዲ ጸገላይ ምፍላይ ኮይኑ ኣብዛ ሽፍሽፊት ምስ ቀረብና ንእሽተይ ኩጀት ኣላ። ሩባ ስግር ኢልካ ሩባ ኣለዋ። በዓል ወዲ ጸገላይ ኣብዚኣ ኮንኩም ምሳና ረዩ ዳሕራይ ተኣትዉ ኢሉ የማነ። ወዲ ጸገላይ ኖ፣ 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 ከረን ኢና ንኸይድና ኢሉ። ዋላ ሓዲኹም ኣብዚኣ ኹን። ኣይ ንኸይድ ኢና። ስምዒት ነይሩ፣ ህንጡይነት ነይሩ። ዳርጋ 100 ካብ 100 ክንዕወት ኢና ዝብል ስምዒት ኣብ ኩሉ ስለ ዝነበረ ትኽ ኢሎም ምስቲ ሰራዊቶም ከይተፈናተቱ እዮም ኣትዮም። ሕጂ ሓንቲ ክልተ መስርዕ ዝሓዘት ሰብኣይ ጋመ ዝሓዛ ሓደ ደሽካን ሓደ ቢቴንን ኩጀት ነይራ ንየማኖም ግድፍ ኣብኡ ኸይዱ ብረቱ ርክብ ክገብሩ ድሕሪ ሓገዝ ክገብር በሂው እቲ መሬት ኣብ 5 እውን ድምፂ ተኹሲ ተሰሚዑ ድሕሪ እናቐተረ እናቐተረ እሱ ሕጂ እዚ መራሒ ጋንታ እዩ ሰብኣይ ጋመ ዝብሎ ዘለዉ። በዚ ትሕተይቲ ብርቱዕ ድምፂ ይስማዓኒ ኣሎ። ዲም፣ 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 ዲም ይብል። እቲ ድምፂ ኸዓ ናይ ሞርታር ክትወካ ይትብሎ ኣይምኖ ሞርታርኒ። ዋ፣ እንታይ ኮይንዳ ድምፂ ይስማዓካ? ርክብ። በዓል ወዲ ጸገላይ ርክብ ዝበሃል ኣይተረኸቡን ሽዑ። ክልቲኦም መራሕቲ ወጠለን። ዋላ እሱ ስኢኖም፣ ዋላ ኣነ ስኢነ እዮም። እስከ ውርድ በል በቲ ጸጋምካ ኢለ ሕጂ ነው። ውርድ ተበለ፣ እታ ወጠለኒ ዝተረፉ ፋሕፋሕ ኢሎም ክወፁ ከለዉ ኣብ ታሕቲ ረኺቦም እታ ኩነታት ገሊፆም ከምዚ ይብለኒ። ንስኻ መውፅኢ ይብሉን ድሕሪ በኣ ቆሪጨኖ በል ንየማን ተፀጊዕኻ። ተበል ዓብያ ፀናሕና እቲኣ ኮና እግሪ እግራ ናብኣ ገፁ ተፀጊዑ እሱ ይወፅእ። እዚኦም ክወፁ ከለዉ እቶም ተረፍ መረፍ ሕጂ ንሕና ኣብቲ ቅድሚኦም ስለ ዘለና ነቲ 14 ኣዳሊና ሞተራት ከዓ ሓሓሊፍና ናብቲ የማናይ እንዳ 87 ብሃገር ዝነበሩ ናብኡ ክንድብድብ ጀሚርና ማለት እዩ። ሕጂ ኣብቲ ታሕቲ ምስ ሰገሩ ሰብ ሰዲደነ ኣረጋግፅ ምስ በልኮ ወዲ ሽመላሽ ተሃሪሙ ከም ዘሎ ይነግረኒ። ካልኦት እውን ኣብኡ ኣክብዎም እዮም። ናብኡ እናኣከብዎም ሕክምና ንዓና ነይሩ። ዘለና ባንደጅ ይኹን እቲ መሐከሚ እቶም ንዓና ክሕክምዎም ጀሚሮም። ድሕሪኡ ጸኒሑ ጸኒሑ ጉንዲ መጺኡ። ጉንዲ መራሓሊ። ንበዓል ወዲ ጸገላይ ዋላ በዓል ወዲ ሃይለ ኣይወፁን። ሮድዮ ርክብከ ዋላ ሓንቲ የለን። ድሕሪኡ ኣነ ሕጂ ንበዓል ወዲ ተኸስተ ሓጎስ መራሕቲ ብርጌድ ኣነ ታቦ ጸላኢ ደሓይ ኣለኩም ዶ? ከምዚ ከምዚ ኮይኑ ኣሎ ኢለ ነግሮም ንዖም። እዮም ዝፈልጡ ሶም። ጋዕ ሽዑ እቲ ኩነታት ሕንፍሽፍሽ እዩ። ርክብ ኣይነበሮምን። ነቶም ውጉኣት ሕዮም ዝኸዱ ካብቶም ህዝቢ እንዳገበርና ሕከምካ እውን እንዳሓከምና ውሑዳት እዮም ነይሮም። ደብዳብ ናይ ብረትና ናብኡ ይቐንዩ። ንሪአን ስለ ዝነበርና ብጎኒ ምስኦም ዋጋ ምስ 87 ጽዑቕ ደብዳብ ናይ ሞርታር ኣብኡ ጌርና ማለት እዩ። ሕጂ እቲ ናይቲ ቦጦሎኒ ኣብ ውሽጢ ኣይረአን እዩ እቲ ቦታ ዝዋግእሉ። ጥራይ ምስ ወጡ ኣብቲ ታሕቲ ጉልጎል ሰንጢቖም ክሓልፉ ኣባና ምስ መጹ ኢኻ ትሪኦም። እኒኦም ከለዉ ኣብቲ ጉልጎል ትሪኦም። ሕጂ ጸላኢ ኣይሰዓቦም፣ ኣይተኸታተሎም፣ ደድሕሪኦም ተኹሲ ኣብቲ ጎልጎል ዝበሃል ኣይገበረሎምን። ደሓን ጥራይ ኣብቲ ውሽጢ ዝነበረ ዝሕረም ተሃዲሙ ማለት እዩ። ንሕና ኸዓ ኣብኡ ምሲና ክንከላኸል ዋላ ኣጋር ኮና እውን ፋሕ ኢልና ነቲ ቦታ ሒዝናዮ። ድሕሪኡ ሓንቲ ሓይሊ ብጸጋም ደፊኦም ኣብቲ ጎልጎል ከም ተዓርድ ተገይሩ ኣብታ ናይ ቀዳመይቲ ወጦለኒ። ሕጂ በቃ ከምኡ ነይሩ። እቲ ምዝላቕ ክኸውን ከሎ ኸዓ እቲ ሰኸም ከምኡ ከምቲ ቀደምና ጽንዓት ወፂኡ ንድሕሪት ተመሊስና ናይቲ ኲናት መወዳእታ ኸዓ ንሱ ኮይኑ ማለት እዩ። ካብ ድሕሪ መስመር መጺና ከም መርሓ ማእከልነት ሓይሊ እየ ነረ። ማእኸልነት ሓይሊ ኮይነ ከረን ክንሕዝ ምዃንና፣ ክንደይ ዓቕሚ ሰብ ኣለዎ፣ ናይ መን ምዃኑ፣ ከረን ክንሕዝ ምዃንና 100 ካብ 100። ኣነ ትኽ ኢለ ሽተይ ንዕርዲ ጥልያን፣ ጸጋም ትኮስ፣ ብየማን ትኮስ፣ ንዓይ ዘይምልከት ትኽ ኢለ ንዕርዲ ጥልያን። ምናልባት ምሕላፍ ተሰኒኹም ፈተነ ክትገብሩ ትኽእሉ፣ እንተዘይኮይኑ ዝኾነ ተኮስ ትኽ ኢልካ ዕርዲ ጥልያን ስለ ዝተባሃልኩ ናብ ዕርዲ ጥልያን እየ ሽተይ ኣምሪሐ መፅየ። ስለዚ ከምዚ እቲ ዓቕሚ ሰብ እኹል ዓቕሚ እዩ ነይሩ። ዋላ ኩሉ እውን ብደረጃ ሓላፊ እንተዘይኮይኑ ታራ ዝበሃል ኣይነበረን ኣብቲ ኣሃዱ። ነብሱ ክኢሉ ዝዋጋእ፣ ነብሱ ክኢሉ ዝውስን፣ ነብሱ ክኢሉ ዘመሓድር ሰብ ስለ ዝነበረ፣ ሽተይ ሒዘ እንዳመፀኹ ከለኹ ስጋብ እዛ ሕጂ ዝነበርናላ ቦታ ኣብኣ እየ ተወጊኣ። ሕጂ እቲ ዓቕሚ ሰብ ናይቲ ሓይሊ ዝነበረ 115 ነይሩ። ሓሙሽተ ሰብ ኣብ ድሕሪ መስመር ስለ ዝነበርና፣ ናይ ንብረትን ኣቑሑትን ስለ ዝነበረና፣ እቶም ሓሙሽተ ሰብ ምስ ናይ ቁጠባ ናይ ሓይሊ ገዲፈ፣ እቲ 110 ግን ትኽ ኢለ ሒዘ እየ መፂአ ናብዚ። ብየን ይትኮስ ከም ዝነበረ ኣይንፈልጦን ኢና ነርና። ነቲ ኩነታት እውን ዝጥሕሽዎ ጥራሕ እዩ ይመፅእ ነይሩ። ንኸረን ንምትሓዝ ምስ ዝተዋህበና ሓበሬታ፣ ምስ ዝነበረና ድልየትን ፈናንን፣ ልክዕ እቲ ርፍራፍ ናይቲ ቅድሚ ሕጂ ኣሃዱታትና ዝደምሰስዎ፣ እቲ ርፍራፍ ደኣ እምበር ንሕና ከነዳግሞ ምዃንና ኣሚኑ፣ እቲ ምስ ሞራሉ እዩ ነይሩ እቲ ሰራዊት። ስለዚ ምስ ሞራሉ ስለ ዝነበረ፣ ከረን ክንሕዛ ከዓ 100 ካብ 100 ተኣሚንና ኢና መፂና ንሕና። ስለዚ ከም ዝብለካ ዘለኹ፣ እቲ ሓይሊ ሙሉእ ፍናንን ሓይልን ስለ ዝነበሮ፣ ስጋብዛ ሕጂ ዝነበርናላ በፂሕና። ኣብኡ እቲ ኣሃዱ፣ እቶም ሓሙሽተ ማእኸልነት ሓይሊ ኢና ነርና ኣብቲ ሓይሊ። እቶም ክልተ ሕፁያት፣ እቶም ክልተ ድማ ወዲ ጊለን ወዲ ስሜን ዝበሃላ ክልተ ነርና። ወዲ ጊለ እውን ኣብኣ እዩ ተሰዊኡ። እቶም ክልተ ወዲ ያሲን ወዲ ጉደርን ዘለዎም ነሮም እውን ናብኡ ሰለስተ ማእኸልነት ሓይሊ ተሰዊኦም። እቶም ኩላቶም፣ እቶም ከም ዝብለካ፣ እቶም ተጋደልቲ እውን ብዘይካ መተካእታ ናይቲ ክልተ ብርጌድ ክንትክእ ምዃንና ሓፂና ብቑዕ ብደረጃ ሓላፊ ይረአ ነይሩ እቲ ኣሃዱ። ክሰርሕሲ ሙሉእ ፍናንን ሞራልን እዩ ነይርዎ። ስለዚ እቲ ኣሃዱ ክልተ ሰብ ወፂኦም፣ ኣነ እውን ውጉእ ኮይነ፣ ዝኾነ እቲ ኩናት ክኸውን ከም ዘይክእል፣ ንሕና ከም ዝደምሰሰና ስለ ዘረጋገፀ፣ ናብ ብርጌድ 87 ዝበሃል በዚ ከቢድ ብረት እናነበረቶ ዝብሎ ዘሎ ዝፀንሐ፣ ንፀጋምና ስለ ዝነበሩ፣ ናብኡ ጥራሕ ንኸረን ከይኣቱ፣ ናብኡ ብምሉእ እቲ ሓይሊ ስለ ዝኸደ፣ ገለገለ ትርፍራፍ ንዓና ከም ምሩኻትን ዋላ ሓንቲ ዓቕሚ ከም ዘይብልናን ስለ ዘረጋገፁ፣ ገለገለ ይህልዉ እዮም። እታ ብርሀት ዝብልዋ ነይራ ሓንቲ ጓል ናብዚኣቶም ስለ ዝመፅእ፣ ኣበይ ኣለዉ? በዓል ወዲ ሽሚ ከሎ ኣለዎ፣ ተወጊኡ ኣሎ ኣብታ ኣብኣ ኣሎ። ሕጂ ተጠርኒፎም፣ ተኽልታት ይኹን ገለታት ጠራኒፎም፣ ነቶም ትርፍራፍ ጓል የማነ ጥራሕ ነይራ ሓኪም ካብታ ወጠሎኒ፣ እቶም ክልተ ማእኸል ወጠሎኒ እውን ኣብኡ ፀኒሖምኒ። ተኽልታት ወጠሎኒ እንጂ ትርፍራፍ ካብተን ክልተ ሓይሊ ተኣኻኺቡ እውን ንዓና ንምውፃእ ነዞም ንወፅእ ነበርና፣ ንወፅእ ከም ዘለና ገይሩ ርእዩ ተወጊኤ። ኣነ ምስ ወፃኹ ጓል የማነ ፀኒሓትኒ፣ ወዲ ሃይለ፣ ወዲ ፀገዳይ ከረን ክኸውን ኣይክእልን እዩ ገለ ኢለን፣ ተረዲእናካ ኣለና፣ ነዞም ከማኻን ወዲ ከማኻን ክነውፅእ ዳ ኢና፣ እዚ ኩሉ ንኸፍሎ ዘለና መስዋእቲ እውን እምበር፣ ሕጂ እውን ከረን ክንሕዞ ከም ዘይንኽእል ተረዲኡና ኣሎ ኢሉ። እሞ እስኻ ምራሕ፣ እስኻ ምራሕ ተባሂሎም፣ ወዲ ፀገዳይን ወዲ ሃይለን፣ ወዲ ፀገዳይ መሪሑ ከይዱ፣ ኣብታ ርባን ቁልቁል ኣቢሉ፣ ኣብኡ እግሩ ሓምሸነ በቲ ኣኳሊመን፣ ብድሕሪኡ እውን ቦምባ ካብ ሰብ ወሲዱ፣ እዚኣቱ መዓንቱ ፍንጅር ኢሉ ጸኒሑና። ወዲ ሃይለ ከዓ እንዳሓከመትኒ ከላ ጓል የማነ፣ ኣብኣ ከሎ ብሬን ገረና ብዝሓቑ እዚኣ ኣውዲቑ ንዕባይን ጓል የማንን ኣብታ መንጎና ወዲቑ። ብኸምዚ እዩ ነይሩ እቲ ጅግንነት ታሪኽ ናይዞም ተጋደልቲ። ዝኸበርኩምን ዝኸበርክንን ሰማዕትና፣ ናይ ሎሚ መደብ ዕላል ምስ ታሪኽ ትሕዝቶና ኣብዚ ፈጺምና ኣለና። ሓንቲ ወካሊትን ጉዳይና።